ትሕዝቶ መደብ ናትና ኢኹም ኣብ ምክትታል ትርከቡ። ክቡራትን ክቡራን ተኸታተልትና፣ ቀጺላ ተቐሪባ ዘላ ንኡስ መደብ፣ ንኡስ መደብ ዓለም ስነ ጥበብ ክትከውን እያ። ናይ ሎሚ ዓለም ስነ ጥበብና ጋዜጠኛና ፊዮሪ በርሀ እያ ደለትልና ዘላ። ፊዮሪ በርሀ ንሎሚ ኣፕሊኬሽን ሰሪሖም ዘለዉ ብኮምፒውተር ሳይንስ ዝተመረቑ መንእሰያት ዓዲማትልና ዘላ። ብሓፈሻ እዞም መንእሰያት እዚኦም ኣብ ኮፒራይት እትሕግዝ ኣፕሊኬሽን እዮም ሰሪሖም ዘለዉ። መበገሲኦም ድማ ሎሚ ከም እንዕዘቦ ዘለና ብዙሕ ድኻም ዝተሓልፎ፣ ብዙሕ ገንዘብ ዝወጾ፣ ግዜን ጉልበትን ናይ ሰራሕቲ እውን ዘባኸነ ዝተፈላለዩ ጥበባዊ ዕዮታት ብፍኑው ማለት ብሸርዒትን ብፍላሽን ካብን ናብን ክጓዓዓዝ ንዕዘቦ ኣለና። እቲ ዝግብኦ ክፍሊት ከይከፈልና ኢና ድማ እቲ ፊልምታት ንዕዘቦ ዘለና። እዚ ክኸውን ኣለዎ ድዩ? እቲ ዝሓለፎ ጻዕሪ፣ እቲ ዝተደኽመሉ ድኻም ብዋግኡ ክንረኽቦ ኣለና ብምባል እዞም መንእሰያት እዚኦም ሓደ ኣፕሊኬሽን እዮም ሰሪሖም ዘለዉ። እዛ ኣፕሊኬሽን እዚኣ ኣብ ምንታይ እያ ክትሕግዝ? ነቲ ዘሎ ጸገም ናይ ኮፒራይት ከ በየናይ መልክዑ እያ ክትፈትሖ እትኽእል? ብሓባር ንከታተሎ ትሕዝቶ እዩ ክኸውን። ናብ ፊዮሪ በርሀ ከስግረኩም። ምስ ምትእትታው ምዕባለ ስርዓት ሓበሬታን ኮምፒውተራዊ መሳርሒታትን ኣብ መንብሮ ወዲ ሰብ ኣብ ሓጺር ግዜ ክበሃል ዝከኣል ዓቢ ለውጢ መጺኡ። እዚ ለውጥታት እዚ ኣብ ምትሕልላፍ መልእኽቲ፣ ዕድጊ፣ መስርሕ ምምሃርን ምስትምሃርን፣ ናይ ርሑቕ ትምህርቲ፣ ኣብ ርሑቕ ቦታ ኾንካ ዕዮ ምስልሳል፣ ኮታ ሓፈሻዊ ህይወት ወዲ ሰብ ኣብ ምልእቲ ዓለም ከም ኣብ ሓንቲ ቁሸት ንኽሕጸር ዘኽእሉን ዝቕስብን ምዕባለታት ብምምጽኦም፣ ብፍላይ ኣብ ዝሓለፈ ፍርቂ ዘመን ብዝመጸ ምዕባለታት ኣቐዲሙ ዘይሕሰብ ዝነበረ ኩነት ግሁድ ኮይኑ ንረኽቦ። ሓደ ካብ ምዕባለ ቴክኖሎጂ ሓበሬታ ክውን ዝገብሮን ኣቐዲሙ ንዝነበረ መስርሓት እናቐየረ ካብ ከብሕታት ክወጽእ ህርድግ ዝብል ዘሎ ምዕባለ መስርሕ ሕትመት መጻሕፍቲ እዩ። መስርሕ ሕትመትን ንባብን መጻሕፍቲ ምስ ምዕባለ ቴክኖሎጂ ሓበሬታ ካብ ሃርድ ኮፒ ማለት ዝተሓትመ ኣእዳውካ ተጠቒምካ ንምራቕካ ከም መፍለዪ ቀጸላታት መጽሓፍ ወይ ገጻት ተጠቒምካ ዝንበበሉ ዝነበረ ህሞት ናብ ነበረየ ነበረ ዝቕየረሉ ኩነት ካብ ዝፍልም ድሮ ዓመታት ሓሊፍዎ ይርከብ። መጻሕፍቲ ኣብ ሞባይላት፣ ኮምፒውተራት፣ ታብለታት ብሶፍትዌራት ክዝርግሑን ክንበቡን ኩሉ ተጠቃሚ ዝደልዮ መጻሕፍቲ ኣብ ሓጺር ግዜ ክውንን ብመገዲ ሞባይሉን ኮምፒውተሩን ክንበቡን ዝኽእለሉ ግዜ ካብ ዝኣቱ ግዜ ኣቑጺሩ ይርከብ። እዚ መስርሕ እዚ ኣብ ምዕባለ ወዲ ሰብ ደራኺ ግደ ኣለዎ። ኣፕሊኬሽን ፕሮግራም ወይ ኣፕሊኬሽን ሶፍትዌር እኩብ ፕሮግራም ናይ ኮምፒውተር ሶፍትዌር ኮይኑ ፍሉይ ስራሕ ወይ ዕማም ዘተግብር እዩ። ኣፕሊኬሽን ወይ ድማ ብልምዲ ኣፕ ንጽውዖ ንመወዳእታ ንተጠቃሚ ዘገልግልን ንካልእ ኣፕሊኬሽን ወይ ፕሮግራም ዘሰጋግር ክኸውን ይኽእል። ብተወሳኺ ኣፕሊኬሽን ኣብዚ ምዕቡል ግዜ ቴክኖሎጂ ሓበሬታ ክምጡ እተማህዘ መሳርሒ እዩ። ኣፕሊኬሽን ኣብ ኮምፒውተራት ይኹን ሞባይላት ክንጥቀመሉ ንኽእል። ከም ኣብነት ንምጥቃስ ንብሓደ ቋንቋ ዝተጻሕፈ ጽሑፍ ናብ ካልእ ቋንቋ ብቕጽበት ክቕይር ዝኽእል ሶፍትዌር ኣፕ ንብሎ። ምዕባለ ሓበሬታ ቴክኖሎጂን ዘኽኣሎ ምህዞታት ዝተፈላለዩ ኣፕሊኬሽናት ንህይወት ወዲ ሰብ ኣዝዩ ምቹእ ኣብ ምግባር ዓቢ ግደ ካብ ዝጻወት ዘሎ እዩ። ምምጻእ ኣፕሊኬሽን ንወዲ ሰብ ምስ ምዕቡል ዘመን ቴክኖሎጂ ክስጉምን ብቐሊሉ ሓበሬታ ንኽረክብ፣ ግዜኡ ክቑጥብ፣ ብስሉጥ ኣገባብ ክግልገል፣ ልክዑን ቅኑዕን ሓበሬታ ክረክብ፣ ጌግኡ ኣውሒዱ እኩብ ኣፕሊኬሽናት ብቐሊሉ ሓበሬታ እትረኽበሉ፣ ብውሑድ ዓቕሚ ሰብን ስራሕካ ክትዓምም፣ ጽፉፍነት ትሕዝቶን ገለ ካብ ብልጫታት እዮም። ክቡራት ተዓዘብትና፣ ንሎሚ ብዓውዲ ኮምፒውተር ሳይንስ ዝተመረቑን ኣብ ምምዕባል ኣፕሊኬሽን እጃሞም ዘበርክቱ ዘለዉ መንእሰያት ኢና ክነላልየኩም። ማለት እዚ ናይ መጨረሻ እዩ ዘይኮና ንብል ዘለና፣ ግን ዝተኻእለ መጠን ክሳብ እዚ ሕጂ በፂሕዎ ዘሎ ቴክኖሎጂ ተጠቂምና ነቲ ዝስራሕ ዘሎ ፍርያት ዓፂኻ ናብ ዕዳጋ ንምቕራብ ማለት እዩ። ሕጂ ኣብዚአን ተመርኪሰን ዝተፈላለየ ናይ ቅድሚ ሕጂ ናይ ራእይ ባንድ ሙዚቃታት ብኸምኡ ሪሊዝ ገርና ነርና። ናይ ዲክሽነሪ ብሕጂ እዛ ኣድቫንስድ ተቐዳመይቲ እንግሊሽ ትግርኛ ዝነበረት ሳኡ ከላ ፎር ፍሪ ዝዝርጋሕ ነራ። እዛ ሕጂ ግን ኣድቫንስድ ወይ ኮይና ተማዕቢላ ስለ ዘላ ነዚኣ ኸዓ ተዓፅያ ቀሪባ ኣላ። ናይ እዚ ታሪክ ህይወት ናይ ሓምድ ኢስ ዓዋተ ኸዓ እሳ ኸዓ ከም ሳልሰይቲ ናይ መፅሓፍቲ ናይ ኢንጂነር ፀጋይ ኸዓ ዝተፈላለዩ መፅሓፍቲ ብሶፍት ኮፒ ድወፀ ኸዓ ኦልሬዲ እሳ ኸዓ ኣብ ዕዳጋ ድወፀ ኣለዋ ማለት እዩ። ኣብ ሞባይል ብጣዕሚ ኢና ንጥቀም ዘለና ማለት እዩ። ካብ ሙቪ ትብሊ፣ ቪድዮ ንብል፣ ዲክሽነሪታት ኣይትብል፣ ኣብ ኢኮመርስ ኣትሎ ሕጂ ብዛዕቲ ከመይ ጌርካ ገንዘብ ትራንስፈር ትገብር፣ እዚታት እዩ ኩሉ ኣብ ሞባይል ስለ ንውዕል ዘለና ከመይ ጌርካ ብዝቐለለ ኣብ ክንዲ ሰብ መፅሓፍ ተሰኪሙ ክኸይድ ኣይኮነን፣ ብቐሊሉ ኣብታ ኢድ ብዝቐረበ ግዜ ዲክሽነሪ ይኹን ኣውዲዮ ቡክ ይኹን ክዘናጋዕ ተደልዩ ኣፕሊኬሽንስ ክንጥቀም ኢና ንደሊ ማለት እዩ። ነዚ ከዓ ክንሰርሖ እንድሕር ኮይና ዳታ የድልየና። ዳታ ብዙሓት ተሓባቢሮምና ሰሪሕናዮ ማለት እዩ። ቀንዲ ግን ኣብቲ ምዕፃው እዩ ዝመፅእ ዘሎ። ከመይ ጌርካ እቲ ፍኑው ዝኾነ ኣካይዳ፣ እቲ ኮፒራይት ኢሹ ዘለዎ ጌጋ ንዑ ኮሬክት ጌርካስ ሓደ ብቑዕ ዝኾነ ሶፍትዌር ከተውፅእ እሞ ተገልጋሊ ገዚኡ ክጥቀም እሞ ክምዕብል ነቲ ስነ ጥበበኛ ይኹን ደራሲ ፕላትፎርም ምፍጣር እዩ ማለት እዩ እዚ። እዞም መንእሰያት ንታሪክ እድሪስ ዓዋተ እትትርኽ ኣቐዲማ ተሓቲማ ዝተዘርግሐት መፅሓፍ ብኣውዲዮ ቡክ ማለት ብድምፂ ብዝተመልአ ንባብ ናብ ተጠቀምቲ ዝቐረበት ምህዞ ዝመሃዙ እዮም። እዛ ምህዞ እዚኣ ብሕትመት ዝተዘርግሐት መፅሓፍ እድሪስ ዓዋተ ንደራስን ጽሑፍን ንኸኽስቦ ዝግብኦ መኽሰብ ከይጓናደበት፣ ማለት ሓንቲ ብድምፂ ዝተመልአት መፅሓፍ ብዋጋኣ ንሓደ ዓሚል ክትባፃሕ ትኽእል ዕፅውቲ ኣፕሊኬሽን ብምስርሖም እዮም ተዓዊቶም። ብተወሳኺ ኣፕሊኬሽን ካብ ትግርኛ ናብ እንግሊዝ እትቕይር መዝገብ ቃላት እውን ናብ ዕዳጋ ቀሪቦም ይርከቡ። እዞም መንእሰያት ነዚ ሓሳብ ከበግስዎ እንከለዉ ብሃርድ ኮፒ ዝነበረ መፅሓፍቲ ብዙሕ ዋጋ ዝሓቱን ብቕልል ዝበለ ዝተሓተ ዋጋ ናብ ሶፍት ኮፒ ኣዳሊኻ ናብ ዕዳጋ ብውሑድ ክፍሊት ንዓሚል ትቕርበሉ ዝዓለመ እዩ ነይሩ። ንሶም ወሲኾም ብዘይ ውሑስ ኣገባብ ዝሰጋገር ዝነበረ ስራሓት ስነ ጥበባውያን ንምግታእ ምዃኖም እዮም ዝገልጹ። እቲ ንሕና ተጠቀምናሉ ቀንዲ ከም ስራሕ ኢልና ሳይድ ገበርናዮ ግን ምዕፃው ነቲ ኣፕሊኬሽን ማለት እዩ። ምክንያቱ ስነ ጥበባውያን መብዛሕትኡ ግዜ ኣፍራይ እቲ ደፍር ዘሎ ወይ ከዓ ስነ ጥበባዊ ንብሎ ዘለና ይሰርሕ እምበር ኢንካም ኣየእቱን ነይሩ ብዝተፈላለየ መንገዲ ማለት እዩ። ናይ ኮፒራይት ዝበሃል ብጣዕሚ ብጣዕሚ ኣሸጋሪ ዝኾነ ክስታይ ማለት እዩ። ኣብ ካልእ ዓለማት ምናልባት መቋፀሪ ነገራት ህልዎ ንኸውን፣ ኣብዚ ዓድና ግን ብፋሉል ይኸይድ ፀኒሑ። እዚ ፍላሽ ጌርካ ሸሪጥ ጌርካ ዝኸይድ ነገራት ማለት እዩ። ሕጂ ቀዳማይ ንሕና ድሓሰብናዮ ሓሳብ እንታይ እያ? ቅድሚ እዚ ኣፕሊኬሽን ማዕቢልካ ምውፃእ እኳ ንሰርሓሉ እንተፀናሕና ግን ሕጂ ኣብዚ ዳሕረዋይ ግዜ ግን እንታይ ሓሲብና? እቲ ተጠቃማይ ብሕሱር መንገዲ ክረኽቦ ዝኽእል ኣፕሊኬሽን ጌርካ እቲ ተጠቃማይ ብድሃቦ ወይ ከዓ ብዝኸፈሎ ክፍሊት ከዓኒ እቲ ኣፍራይ እቲ ተዋሳኣይ ድዩ እቲ ስነ ጥበባዊ ዝበሃል ከዓኒ ገለ ረብሓ ንኽረክብ ተባሂሉ ኣብኡ ዕላማ ብምግባር ኢና ንሕና እቲ ኣፕሊኬሽን ሕጂ ተዓፅያ ዕፅውቲ እያ። ኣብቲ ዝመልከቶ ቤት ሙዚቃ ድዩ እቲ ዝመልከቶ ኣካል ከድካ ኣኽፊትካ ኢኻ ክትጥቀመላ ትኽእል ማለት እዩ። ሕጂ ብሓፈሻ እቲ ሓደ ካብቲ ዕላማ ናይ ኣሕተምቲ ሕድሪ ምምዕባል ቋንቋታትን ስነ ጽሑፍን ኮይኑ ካብኡ ዝነቅል እቲ ክስታይ እሱ ከዓ እቲ መዝገበ ቃላት ኣብ ምምዕባል ቋንቋ ዘሎ ምድላው ሰዋስውን መዝገበ ቃላትን ሓደ ካብቲ ኣብ ቋንቋ ምምዕባል ዘሎ ዓቢ ተራ ማንም ሰብ ዘይክሕዶ ነገር እዩ። ሕጂ እቲ መዝገበ ቃላት ልክዕ ዓቢ እዩ። ልዕሊ 1300 ገጻት ዘለዎ፣ ምስቲ ዕቤቱ ከድካ እውን ክትውከስ ተኾንካ ኣብ ቤት ንባብ ኢኻ ክትውከስ ትኽእል ወይ ከዓ ክትገዝኦ እንተኽኢልካ ከዓ ምስቲ ክብሪ ክህልዎ ይኽእል እዩ። እዚ እንታይ እዩ? ንተምሃሮ፣ ንመምሃራን፣ ብዓብዩ ድማ ንጸሓፍቲ፣ ዝኾነ ኣብ ቋንቋ ዝግደስ ንኽሕግዝ ብዝኽእል መንገዲ እዩ። ብኣፕሊኬሽን፣ ብኣንድሮይድ ኣፕሊኬሽን ብዲጂታላዊ ዓለም ከም ዝዳሎ ኮይኑ ዘሎ፣ ብኸምኡ ድማ እዩ እቲ ተጠቀምቲ ተዘርጊሑ ጸኒሑ። ሕጂ እንታይ እቲ ፍሉይነቱ ዝገብሮ፣ እዚ ብኣንድሮይድ ኣፕሊኬሽን እዞም ጉጅለ መንእሰያት ዘዳለዎ እዩ እቲ ስራሕ ናብ ህዝቢ ከም ዝባጻሕ ዝኸውን ዘሎ ማለት እዩ። ፍሉይነት በዞም መንእሰያት እዚኣቶም ዝተሰርሐት ኣፕሊኬሽን ነቲ ዝዝርጋሕ ፍርያት ክፍሊት ከይተኸፍሎ ኣብ ብዙሓት ዓሚል ሼር ከይከውን ዝገትእ መዕጸዊ እትውንን ምዃና እዩ። እቲ ምንታይ ሓደ ሰብ ዝውንኖ ኣውዲዮ ቡክ ናብ ብዙሓት ሰብ ብሓደ እብረ ንኽዝርጋሕ ዘየኽእል ኣፕሊኬሽን ብምሃዞም እዮም ተዓዊቶም። ምኽንያቱ ስነ ጥበባውያን መብዛሕትኡ ግዜ እቲ ዘፍሪ ዘሎ ስነ ጥበባዊ ንብሎ ዘለና ይሰርሕ እምበር ብዝተፈላለየ መገዲ ኣታዊ ኣይእቱን እዩ ነይሩ። ጉዳይ መሰል ምርግጋጽ ዋንነት ወይ ኮፒራይት ዝበሃል ኣዝዩ ኣሸጋሪ ኮይኑ ኢና ንረኽቦ። ኣምፂኻ ናይ ምጥቃም ኮፒራይት ብጣዕሚ ኢና ደይ ንሕሉ ካባይ ጀሚርካ ማለት እዩ። ብጣዕሚ ሰብሲ ዋጋ ከም ዝኸፍሎ ረሃፅ ከም ዝኸፍሎ ከይፈለጥካ ወላ ከይተረዳእካ ርድኢት እምበር ኣይፈልጥን እየ ክትብሎ እውን ኣይትኽእልን ኢኻ። ዋጋ ከም ዝኸፈሎ ይፈልጡ እዮም፣ ግን ርድኢትካ ትሑት ክኸውን እሞ ስኢልካ ኣምፂኻ ትጥቀም ብዋጋ ወይ ብረሃፅ ናይ ካልእ ሰብ ትጥቀም ከም ዘለኻ ሓደ ክስዋጠካ ኣሎ ማለት እዩ። ስለዚ እቲ ፍርያት ናብ ኩሉ ሰብ ክመፅእ ከሎ ወላ ሓንቲ ቅልል ዝበለ እዩ ብዋግኡ ማለት እዩ። ኣነ 2 ናቕፋ 3 ናቕፋ ዝኸፍለሉ እንድሕር ኮይነ ፀገም የብሉን፣ ግን እተን ዝእከባ ዘለዋ 2 ናቕፋ 3 ናቕፋ እሰን ተኣኪበን ናብቲ ዝግብኦ ሰብ ክበፅሓ ክኽእል ኣለወን። ኣብ መንጎ ኮይኑ ሓደ ሰብ ክረብሓልካ የብሉን ማለት እዩ። ስለዚ ሞ ተጠቀምቲ ናይዚ ነገር ዝነበሩ ብፍላይ ስነ ጥበባዊ ስራሕ እቶም ብጎኒ ዝነበሩ ሰባት ኣፍራይ ኣይረብሕን፣ ተገልጋሊ ከዓ እቲ ኣፍራይ ስለ ዘይረብሕ ኳሊቲ ዘለዎ ነገር ኣየውፅኣሉን እዩ። ጥራይ ከመይ ገይሩ ብውሑድ ዓቐን ወይ ከዓ ብውሑድ ፋይናንሻል ማለት እዩ ወይ ናይ ገንዘብ ዓቕሚ ከመይ ገይሩ የውፅኣ ጥራይ ዝሓስብ ነታ ስራሕ ማለት እዩ። ስለዚ እንታይ ነበረን ኣብቲ ኳሊቲ ኣይነበረን፣ ኳንቲቲ ነይሩ እዩ። ብጣዕሚ ብዙሕ ቪድዮታት ኣሎ፣ ኣውዲዮታት ኣሎ፣ መፅሓፍቲ ኣሎ፣ ግን እንታይ ኣይነበሮን ኳሊቲ ኣይነበሮ ማለት እዩ። ስለዚ ምስ ምዕፃው እንድሕር ንሕና ተነቶም ተጠቀምቲ ነዚ ነገር እዚ ነዞም ስነ ጥበባውያን ሃገርና ክነተባብዕ፣ ምክንያቱ እሶም እንድሕር ተተባቢዖም ሓደ ንዓና ዝገልፅ ስራሓት ከቕርቡልና ይኽእሉ እዮም ማለት እዮም። ስለዚ ንዕኦም ከርብሕ ዝኽእል መንገዲ ስለ ዝኾነ ኩሎም ስነ ጥበባውያን ኣብ ከምዚ ዓይነት ፍርያት ኣተኩሮ ገይሮም ክሰርሕሉ። እዞም በዞም መንእሰያት ዝቐረበ ምህዞ እምበኣር ንኩሎም ስነ ጥበባውያን ፍርያቶም ብፍላሽ ብሸርኤትን ካልእን ኣፕሊኬሽናት ብጥርሑ ንኸይዝርግሑ ኣብ ምግታእን ስነ ጥበባዊ ምዕባለ መሃዝነት ዓቂቡ ንኽዓቢ ኣብ ምኽኣል ዓቢ ግደ ዝፃወት ክኸውን ተስፋ ተነቢሩሉ ይርከብ። እዞም መንእሰያት ዘዳልውዎ ኣፕሊኬሽን ዕፁብቲ ኮይና ኣብቲ ዝምልከቶ ቤት ሙዚቃ ይኹን ካልእ ዝምልከቶ ቦታ ኸይድካ ኣፊትካ ኢኻ ክትጥቀመላ ትኽእል። ስለዚ እቲ ብፋሉል ዝኸይድ ዝነበረ ኣካይዳ ናይ ኣጠቓቕማ ናይ ዲጂታል ዓለም ደርፊ፣ መጻሕፍቲ፣ ካልእ ፍርያትን መግትኢ ዝረኸብሉ እዮም ዝመስል። ኦኬ፣ ክትሽየጥ እንድሕር ኮይና ኦፍላይን እያ ትሽየጥ ዘላ። ግድን ኦንላይን ኢንተርነት ቀለ መለ የድልኒ። እንዳ ሙዚቃታት ኬድካ ተምፃ ብኮምፒተር ከስግሩልካ፣ ብሸሪጥ ብድላዮም ከስግሩልካ ክእሉ እዮም። እታ ትሪክ እያ ትመፅእ ዘላ ኣይትኽፈትን እያ። ነዚኣ ከፍትዋ እንድሕር ኮይና ከም መኽፈቲ ትኬት ኣፕሊኬሽን ሰሪሕና ኣለዎም ኣለና። ንሳቶም ከዓ QR ኮድ ኣሎ። QR ኮድ ስካን ገይሮም ከምዚ ናይ ሸሪጥ ማለት እዩ። እቲ ዘድልዮም ዳታ ትራንስፈር ገይሮም ከዓ ይኸፍቱልካ ማለት እዩ። እዚ ብልጫታት እዩ። ኣብዚ ግድን ኣይኮንካን ብኣካልካ ክትከይድ ኣይትኽእልን ኢኻ። ሕጂ ዓሰብ ክትከይድ ኣይኮንካን፣ ተሰነይ ክትከይድ ኣይኮንካን። እተን ኣፕሊኬሽንስ ንሰደን ዋላ ኣውቶቡስ ዋላ ዝኾነ ሰብ ጌርካ ሰደን ኣብዚኣ ኮይና ከዓ ኣክቲቬት ንገብረሎም ማለት እዩ። ከመይ ገይሮም ክንደይ ትኬት ቁፅሪ ትኬት ሂብና ኣብዚኣ ኮይና ከዓ ብሜሴጅ ጌርና ከዓ ነቲ ኣፕሊኬሽን ነቶም ሸየጥቲ ንኸፍተሎም። ኣፕሊኬሽን ጥራይ ስለ ዝሰራሕካዮ ትርጉም የብሉን፣ ሰነድ ክህልወካ ኣለዎ ዝብሉ እዞም መንእሰያት ተጠቃማይ ብዝጥዕሞ ብቕልል ዝበለን ኣገባብ ውሕስነትን ዘለዎ ንኹሉ ከርብሕ ዝኽእል ብምግባር እዮም ከም ዘዳለውዋ ዝገልጹ። ሶፍትዌር ኢና ንሰርሕ ከም ዝበልናኩም፣ እዞም ሕድሪ ፓብሊሸርስን AUBI ዝበሃሉ ኣውዲዮ ቪዥዋል ከዓኒ ዳታ እዮም ቀሪቦምና ማለት። ስለዚ ዳታ ዘይብልካ ኣፕሊኬሽን ሰሪሕካ ትርጉም የብሉን። ስለዚ እቶም ዳታ ኣፍረይቲ ናይዚ ዳታ ዝበሃሉ ወይ ከዓ ናይ ስነ ጥበባዊ ስራሓት ዝበሃሉ ብከምዚ ዓይነት ኣገባብ ገይሮም ነዚ ክጥቀምሉ ይላቦ ማለት እዩ፣ ከም ለቦ ዓይነት። እዞም መንእሰያት ፈለማ ኣፕሊኬሽን ክመዙ ንድፊኦም ኣዳልዮም። ድሕሪ እዚ መስርሕ ነቲ ኣፕሊኬሽን ኣብ ዝተፈላለየ ኩነት ፈቲኖሞ፣ ብቑዕ ኮይኑ ድማ ረኺቦሞ። ኣብ መስርሕ እንድሕር ኮይኑ እቲ መጀመርታ ኮሌክሽን ኦፍ ዳታ እዩ። ዳታ ከመይ ጌርካ ትእክብ? ዳታ ምስ ኣከብካዮ ሽዑ ንዕኡ ጥዑይ ጌርካ ምስ ወዳእካ ምስ ኣፅፈፍካ ክትዓፅዎ ኣለካ። እንተዘይዓፂኻዮ እዚ ኣፕሊኬሽን ምስ ኢላ ከም ድላያ ክሰግር እያ ማለት እዩ። ምስ ዓፀኻዮ ኢንክሪፕትድ ምስ ኮነ ማለት እዩ፣ ሽዑ ከዓ ንዕኡ ራን ዝገብር ንዕኡ ዘርኢ ሶፍትዌር ክሰርሕ ኣለካ ማለት እዩ። ነዚ ምስ ወዳእካ ሰሪሕካ ምስ ወዳእካ ከዓ ሽዑ ከዓ ቴስቲንግ ይበሃል። ቴስቲንግ ፌዝ ዝመፅእ፣ ቴስቲንግ ክኢላታት ትፍትንዎ፣ ዘይፈልጡ ሰባት ከማን ከምዚ ብዙሕ ኢንተራክት ዘይገብሩ ሰባት ከስ እቲ ሶፍትዌር ካብ ዝዓበየ ክሳብ ዝነኣሰ ክሰርሕ እንድሕር ኮይኑ ነዚኦም ኩሎም ከተጠቓልሎም ኣለካ። ነዚኦም ሂብካ ከዓ ከም ድላዮም ይፍትንዋ፣ ፊድባክ ህቡኻ፣ ከምኡ እናገበርካ ከዓ ትኸይድ ማለት እዩ። እዚ እቲ ፕሮሰስ እዩ። ላስት ከዓ ናብ መሸጣ መጀመርታ እዩ ኣብዚ ዓዲ ዝጅመር ዘሎ። እዚ መሸጣ ናይ ኣፕሊኬሽን ከምዚ ክዝርግሕ እንድሕር ኮንካ ኦፍላይን እዩ፣ ኢንተርኔት ስለ ድየለ ማለት እዩ። ኣብ ኦፍላይን ከዓ ከመይ ጌርካ ካብ ኣስመራ ክሳብ ተሰነይ ክሳብ ዓሰብ ክትሓስብ ኣለካ። እዚታት ኩሉ ኮንሲደር ጌርና ንሰርሖ ማለት እዩ። እዞም መንእሰያት ዝመሃዝዎ ኣፕሊኬሽን ምስራሕ ግዜን ጻዕርን ዝሓትት እዩ። እዚ መስርሕ እዚ ብቕዓት፣ ጻዕሪ፣ ትውፊት ዝሓትት፣ እቲ ትምስርሖ ኣፕሊኬሽን ብቕቡል መለክዒታት ኩሉ ሰብ ዝጥቀመሉን ዝዓግበሉን ንክኸውን ዝኽእል ዕቱብ ጻዕሪ ዝሓትት እዩ። ኦኬ፣ እቲ ቀንዲ ብድሆ ንብሎ እቲ ዳታ እዩ። ዳታ ተዘይብልካ 1000 ግዜ ሶፍትዌር ጽቡቕ ስራሕ ትርጉም ዝበሃል የብሉ ማለት እዩ። ዳታ እዩ እቲ ቀንዲ። ዳታ ክእከብ ኣለዎ። ዲክሽነሪ ይኹን ኣውዲዮ ይኹን ነዊሕ ግዜ ዝወስድ ሰዓታት እዩ። እዚ ሕጂ ብዙሕ ዓቕሚ ሰብ ኣዋፊርካ ዝሰርሖ ኢኻ ማለት እዩ። ቀጺሉ ዘሎ ፋይናንሻል እዩ። ዝተፈላለዩ ቦታ ፋይናንሻል ትጥቀም ኢኻ። ኢንተርኔት ኣይትብል፣ ዋላ ቦታ ኣይትብል፣ ስቲል መንቀሳቐሲ ትራንስፖርት ኣሎ። ኩሉ እዚ ፋይናንሻሊ ካቨር እናገበርካ ትኸይድ ብድሆታት እዩ ማለት እዩ። ብድሆታት ሼር እናገበርና ሪሶርስ ኢና ንኸይድ። ሓቂ ሓይሽ ኣብዚ ዓዲ ኩሉ ሰብ ዝተሓባበረካ፣ ኢንተርኔት ተሓባበሩና ነይሮም። ከነመስግኖም ንፈቱ ማለት እዩ። ብዙሕ ናጽነት ሂቦም ከስርሑ ከለዉ ከም ድላይካ ሰርች ክትገብር ይሕግዙና ነይሮም ማለት እዩ። ኣብቲ መመረቕታ ምዕቡል ካብ ትግርኛ ናብ እንግሊዝ እትቕይር መዝገብ ቃላትን ታሪኽ እድሪስ ዓዋተን ዘጠቓልል ኣፕሊኬሽን እዩ ቀሪቡ። ኣብቲ ጽምብል ካብ ሰባት ብዙሕ ሃናጺ ርእይቶታት ከም ዝረኸቡ እዮም ገሊጾምልና። ብተወሳኺ ኣብቲ ኣጋጣሚ እዞም መንእሰያት ዘዳለውዎ ኣፕሊኬሽን ኣብ ምንታይ ደረጃ ከም ዝበጽሐትን ንስነ ጥበባውያን ንምርኣይ ስራሓቶም ብውሑስ ኣገባብ ናብ ዓሚል ንኽበጽሕ ዝዓለመ እዩ ነይሩ። ጽምብል ብጣዕሚ ጽቡቕ ነይሩ። ከምቲ ተጸበናዮ ኣይኮነን፣ ልዕሊኡ ከማን ከይዱ። ከምቲ እዚ ኣፕሊኬሽናት መብዛሕትኡ ንተምሃሮ፣ መምሃራን፣ ጸሓፍቲ ኢልና ኢና ሓሲብናዮ። እቲ ቀንዲ ዕላማናስ ንሶም እዩ ነይሩ። ንሳቶም ከዓ መጺኦም ሰሚዖሞ፣ ኣብ ግዜኦም፣ ኣብ ጽቡቕ ታሽሙ ግዜ መጺኦም፣ ሓሳባት ኣካፊሎምና፣ ንሕና ዘይሓሰብናዮ ከማን ካልእ ኣይድያስ ሂቦምና። እቲ ጽምብልስ ካብ ሰብ ብጣዕሚ ጽቡቕ መጺና ኣሎ። ክንደይ ዘይፈለጡ ነይሮም ሕጂ ይፈልጥዎ ኣለዉ። ክንደይ ዳታ ኣውፂኦም መፃሕፍቲ ኣለዉ፣ ኣውዲዮ ዘውፅኡ ኣለዉ። ብሰንኪ መሸጣ እቲ ፍኑው ዝኾነ መሸጣ መኽሰብ ከይረኸቡ ሒዞሞ ሱቕ ዝብሉ ኣለዉ። ንሳቶም ከማን ናብ ከምዚ ተደፋፊኦም ፍሉይ ዝኾነ ነገር ክሰርሑ፣ ፕሮግራመርስ ኣለዉ። ፕሮግራመርስ ካብ ናትና ልዕል ዝበለ ከማን ፅባቐ ከማን ክሰርሑ ከማን ንሶም ከዓ ባይታ ፍጠር ኣሎ ማለት እዩ። ሰብሲ ይዓቢ ኣሎ ማለት እዩ ብኩሉ ወገን። እዞም መንእሰያት ዘዳለውዎ ናይ መጽሓፍ ኣውድዮ፣ ደርፊ፣ መዝገብ ቃላት ኣብ ኣብያተ ሙዚቃታት ንኽዘርግሕዎን እዩ ዘሎ እቲ ዕላማ። እዛ ኣፕሊኬሽን ዝመሃዝዋ ዋላ እኳ ብሸርዒት ኮይና ክትሰግር ትኽእል እንተኾነት፣ ልክዕ ከም ካልእ ኣፕሊኬሽናት ምስ ሰገረት ትሰርሕ ግን ኣይኮነትን። እዛ ኣፕሊኬሽን ዓሚል እቲ ናይ ምግዛእ ዋጋ ምስ ሓለፎ እዩ ተጠቃሚ ናይዛ ኣፕሊኬሽን ዝኸውን። ሕጂ ከምዚ ዝብሎ ዘለኹ እቲ መዝገበ ቃላት ምስቲ ዕቤቱ ምስቲ ግጅፉ ኣረኣኢኻ፣ ስጋብ 300 400 ዝበፅሕ ዋጋ እዩ ዘለዎ በቲ ሃርድ ኮፒ እቲ መፅሓፍ ክትገዝኦ እንተኾንካ። እዚ ኣፕሊኬሽን ግን ብ20 ናቕፋ እዩ ክሽየጥ ተወሲኑ። ብኸምኡ እዩ ድማ ናብ ተጠቃሚ ህዝቢ ዝዝርጋሕ ዘሎ ማለት እዩ። ሕጂ ኣትሊስት ብናተይ ርድኢት ዋላ ሓንቲ ብዙሕ ፌር እየ ዝብሎ። ግን እቲ ዋጋ ገለ ከይጠቐስና ንሕና እቲ ናይ ኣሕተምቲ ሕድሪ ሓሳብ እንታይ እዩ? ዝርግሐ ተጠቃምነት ናብ ኩሉ ህዝቢ ንምብፃሕ እቲ መደብ ማለት እዩ። ሕጂ እቲ መዝገበ ቃላት ልክዕ እዩ። ምድላው መዝገበ ቃላት ከቢድ እዩ። ነዊሕ ፃዕሪ፣ ግዜ፣ ተፃዋርነት ዝሓትት ስራሕ ከም ምዃኑ ብኡ መንፅር ድማ ከምቲ ኣብቲ መቕድም ናይቲ መፅሓፍ ተጠቒሶም ዘሎ ንኣቶ ተኪኤ ኣሰናዳኢ ከባቢ 12 ዓመታት እዩ ወሲዱሉ ነቲ መፅሓፍ ንኸዳልዎ። ካብ 2012 ድማ እቲ መፅሓፍ ተዳልዩ ናብ ህዝቢ በፂሑ ማለት እዩ። ሕጂ ከም እንደገና ዋላ ቀዲሙ እውን ብኤሪ ዲክሽነሪ ብዝብል መንገዲ እውን ተዘርጊሑ ነይሩ። ሕጂ እንታይ እዩ ፍሉይ ነገር ዋላ እቲ ሰማዓ እውን ከስተውዕለሉ ዘሎ ፍሉይ ነገር ዝተገብረ እቲ መዝገበ ቃላት ልክዕ እዩ እንግሊሽ ምስ ትግርኛ ኣቋሪንካ እዩ እቲ ቃላት ከም ትረኽቦ ነይሩ። ሕጂ ብኣንጻሩ ድማ እታ ትግርኛ ናብ እንግሊሽ ከዓ ደሊኻ ከም ትረኽባ ከዓ ጌራ ተዳልያ ኣላ ማለት እዩ። ሕጂ ልክዕ ከምቲ ነቲ ጸሓፊ ዝወሰደሉ ጻዕሪ፣ ግዜ፣ ሃልኪ ዝሓተቱ ከምኡ ድማ ነቶም ኣብቲ ስራሕ ዝተሳተፍና ኣባላት ከዓ ከምኡ ድማ ልክዕ ንዓና እውን ከምኡ ክሳይ ኣጋጢሙና እዩ። ሕጂ ኣብ ኩለን ኣብያተ ሙዚቃታት ንኽዝርጋሕ እዩ ዘሎ ዕላማና። ንሕጂ ግን ኣብ ኤች ማክስ ዝበሃል ኣሎ ናይ ሙዚቃ መከፋፈሊ ማለት እዩ። ኣብኡን ቮልካን ከዓ ዝበሃል ኣሎ። ኣብ ክልቲኤን ብስሩዕ ጀሚሩ ይሰርሕ ኣሎ ማለት እዩ። ንክልቲአን ኣፕሊኬሽን ስለ ዝጠርነፈ፣ እዛ ዲክሽነሪ ኣቐዲማ ስለ ዝወፀት ኣብ ብዙሕ ቦታታት ትፋሕ ኢላ ኣላ። ክሳብ ዞባታት ከይዳ ከማን ኣብ ከረን፣ ካልእ ዞባታት ሓጋዝ እናበለ ክሳብ ተሰነይ እውን ዝበፅሓትሉ ኢንፎርሜሽን ኣለና ማለት እዩ። እዚ ከምቲ ዝርግሓ ብከምዚ መስል ማለት እዩ። ኣብ መወዳእታ ስነ ጥበባውያን ስራሓቶምን ሰነዶምን ውሑስ ክኾነሎም ኣብዛ ኣፕሊኬሽን ከእትውዎ እዮም እዞም መንእሰያት ተላብዮም። መጻኢ መደብ እዞም መንእሰያት ኪኖ ምስፍሕፋሕ እዛ ኣፕሊኬሽን ኣብ ውሽጢ ሃገር ሰጊሩ ብደረጃ ዓለም ዝወዳደር ምህዞታት ምፍራይ ምዃኑ እዮም ዝገልጹ። መጻኢ መደባትና እንድሕር ኮይኑ ኣብ ኣውዲዮ እንድሕር ኮይኑ ናይ በዓል ሓምድ እድሪስ ዓዋተ ኣውፂና፣ ቅድሚያ ናይ ራእይ ባንድ ኣልቡም ኣውፂና ኣለና ማለት እዩ። ኣልቡም ከም ተዓፅያ ትሽየጥ ኣላ ማለት እዩ። ኣብ ዲክሽነሪ ኣለና። መጻሕፍቲ እውን ጀሚርና ኣለና። ኢቡክስ ንብሎ፣ ኤሌክትሮኒክስ ቡክስ ንብሎ መጻሕፍቲ ናይ ኤርትራ፣ ግድን ኣይኮነ የሕቲምካ ክቡር ጌርካ ሸጦ፣ ብኢቡክስ ተውፅኦ እሞ እተን መጻሕፍቲ ኣብ ሞባይልካ መጸካ። ስቲል ዕፅው እዩ፣ ገንዘብ ምስ ከፈልካ ከዓ ይኽፈተልካ ማለት እዩ። ኣብዚ ጥራይ ከይተዓፀና ከዓ ሕጂ ናብ ቪድዮ ትራንስፈር ንገብር ኣለና። ቪድዮ ከማን ወዲእና ኣለና። ቪድዮ ከመይ ገይሩ ተዓፅዩ ይሽየጥ ማለት እዩ። እዚ ኩሉ ኣሽሓት ሂቦም ሰሪሖሞ ግድን ኣይኮነን ኣብ ዩቲዩብ ጥራይ ክኣቱ። ካብ ዩቲዩብ ምስ ተወደአ ኣይኮነን ናብዚ ዓዲ ክኣቱ። ኣብዚ ከማን ብቐሊሉ ህዝቢ ዝግልገለሉ ዓይነት ኣካይዳ ብሕሱር ኣካይዳ ንመርፅ ኣለና ማለት እዩ። እዚ እቲ ናይ መጻኢ መደባትና። ድሕሪ ደጊም ኣነ ወጮ ተኸዲነ ኣይጸንሓኩምን እየ። ኣነ በረኻ ሓሊፈ ኣለኹ። ካባኻትኩም ንዓይ ዝደሊ ይስዓበኒ ኢሉ ናብ ፖሊስ ለኣኸ። መጀመርታ ምስጋና እዩ። እዚ ከምዚ ዓይነት ቴክኖሎጂ ክትጥቀም ከለኻ ድፍር ዝብለካ ሰብ የለን። ዳታ ከመይ ገይሩ የሕሊፉ ክህበካ ርእይዎ ስለ ዘይፈልጥ። ሕጂ ግን ይርእይዎ ስለ ዘለዉ ይበራበሩ ኣለዉ። እቶም ዳታ ዝሃቡና ሰባት መጀመርታ ከመስግኖም ይፈልጡ። ኣሕተምቲ ሕድሪ ክንብል ንኽእል ኢና። እሶም ቀንዲ ብዳታ ዝተሓባበሩና ማለት እዩ። ደረስቲ ናይ ኣቶ ተኬ ተስፋይ፣ ሃይለ ስላሴ ወልዱ እዞም መጻሕፍቲ ዝደረሱ ማለት እዩ። ነዚኦም ከመስግኖም ይፈቱ። ናቶም ሪሰርች ናብ ዝብፅሕና ዘሎ ማለት እዩ። ከምኡ ዓይነት ደረስቲ ነመስግኖም ይፈቱ ማለት እዩ። ኣብ ሪሶርስ ዝተሓባበሩና ኣሎ በዓል ሮራ ዲጂታል ላይብረሪ ማለት እዩ። ንኩሎም ከመስግኖም ይፈቱ። ነዞም መሳርሕተይ ንምናሴ፣ ሰመረ፣ ሃይለ ንኩሎም ነዚኦም ከመስግኖም ይፈቱ ማለት እዩ። ንዓኻትኩም ከዓ ከምዚ ዓይነት ዕድል ሂብኩም ንህዝቢ መላለይኹም ከመስግኖም ይፈቱ። ጽቡቕ ኢና ቀኒልና።